سلام زخبركم سمعتي أبناء حجي تحسنا ناي زموتو تعدو خداونتي ناو أفريقيا خمز اللي أختقليتو قتلت كلتش ودان أبلجيم معباليتات وقع حماس إسرائيل كالوتن كلنا يوم كساب مزازي مدبنا مسانا كتصنحو عند عدمنا متان حبرتا بوان خباصحكم سابسكرايب نخد قبرو بخبرنا عدمكم ኣብ ዩጋንዳ ካልኣይት ክዳውንቲ ኣዝዩ ልሙድ ምዃኑ ዝግለጽ ዕዳጋ ኣዊኖ ኣብ ማእኸል ከተማ ካምፓላ ካብ ነዊሕ እዋናት ሒዙ ንሃብታማትን ድኻታትን ብተመጣጣኒ ዋጋ ግን ከኣ ብፅሬት ዝተታሕዙ ኣብ ጥቕሚ ዝወዓሉ ክዳውንቲ ዝሽየጠሎም ቦታ ኮይኑ ፀኒሑ ኣሎ። እዚ ድማ ምዕራባዊ ፋሽን ካብቲ ኣብ ዓዲ ዝስራሕ ይበልፅ ዝብል ኣረኣያታት ዘጉልሕ ምዃኑ እዩ ዝግለጽ። ብኣውሮፓውያን ኣሜሪካን ዝድርበዩ እዞም ክዳውንቲ መብዛሕትኡ ግዜ ካብ ጃምላ ሸየጥቲ ዝዕደጉ ኮይኖም ብሚልዮናት ዝቁፀር ንግዲ ኮይኑ ኣብ 7 ሃገራት ምብራቅ ኣፍሪቃ ዝርከቡ ኣስታት ክልተ ሲሶ ሰባት ብውሕዱ ክፋል ክዳውንቶም ካብ ዕዳጋ ካልኣይት ክዳውንቲ ዓዲጎም ከም ዘለው ኣብ 2017 ዝተገብረ መፅናዕቲ ኤጀንሲ ሃገራዊ ልምዓት ኣሜሪካ ይሕብር። ዋላ እኳ ተፈታውነት እንተሃለዎ ካልኣይት ክዳውንቲ እናወሰኸ ዝኸይ ዘሎ ድፊት የጋጥመሎ ይብሉ እዮም ነጋዶም። ካብ 1986 ጀሚሩ ስልጣን ሒዙ ዘሎ መራሒ ፕሬዚደንት ኡጋንዳ ዩዌሪ ሙሴቪኒ ኣብ ወርሒ ነሃሰ እቲ ንብረት ካብ ዝሞቱ ሰባት ዝመጽ እዩ ብምባል ኣብ ጥቕሚ ዝወዓሉ ክዳውንቲ ካብ ወፃኢ ምእታው ይእግድ ከም ዘሎ ኣውጁ ነይሩ። ጻዕዳ ምስመተ ክዳውንቶም ኣኪቦም ናብ ኣፍሪቃ ይሰድዎ ድማ እዩ ሙሴቪኒ። ሰመዚ ንግዲ ነቲ ፕሬዚደንት ዝሃቦ ትእዛዝ ክሳብ ሕጂ ኣብ ግብሪ ኣይወዓልዎን። ካልኦት መንግስታት ኣፍሪቃ እውን እቲ ንግዲ ንዕብየት ኢንዱስትሪ ዓለባ ውሽጢ ዓዲ ዘዳኽም እዩ ብምባል ነቲ እታዊ ደው ከብሎ ይፅዕሩ ኣለዉ። ውድብ ንግዲ ማሕበረሰብ ምብራቅ ኣፍሪቃ ብቡሩንዲ፣ ኮንጎ፣ ኬንያ፣ ሩዋንዳ፣ ደቡብ ሱዳን፣ ታንዛንያ፣ ኡጋንዳ ዝቆመ ካብ 2016 ጀሚሩ ኣብ ጥቕሚ ዝወዓሉ ክዳውንቲ ካብ ወፃኢ ምእታው ክእገድ ሓሳብ ኣቕሪቡ ነይሩ። ኣብ ዩጋንዳ እቲ ፕረዚደንት ዝሃቦ ትእዛዝ ኣብ ነጋዶ ስምባለ ኣስዒቡ ኣሎ። ከምዚ ዓይነት እገዳ እንተተግቢሩ ድማ ሓደጋ ከስዕብ እዩ ይብሉ ንሳቶም። ኣብ መላእ ሃገር ዝርከቡ 45 ሚልዮን ሰባት ኣብ ዝርከባ ብርክት ዝበላ ዓበይቲ ዕዳጋታት፣ ቃልዕ ቦታታት፣ ወሰናዊ ፅርግያታት ኣብ ዝርከቡ መደበራትን ዋላ እውን ኣብ ድኳናትን ኣብ ሞላትን ኣብ ጥቕሚ ዝወዓሉ ክዳውንቲ ይሽየጡ ከም ዘለዉ ተሓቢሩ። ሓደ ካብቶም ዓበይቲ ነጋዶ ዛቡጋ ዝስሙ ከመይ ገይሮም ነቲ ክዳውንቲ ይእክቦ ንሕና ብዛዕባ ንፈልጦ የብልናን፣ ግን ናብ ዩጋንዳ ምልኣኾም ቅድሚ ምልኣኾም ናብ ብቕዓት ምርጋፅን ናይ ምምኻን ስራሕን ከም ዝካየደሉ ብሰነድ ከም ዘረጋግፁ ሓቢሩ። እቲ ብሕፅሮተ ቃል KACITA ዝፍለጥ ማሕበር ነጋዶ ካምፓላ ነቲ እገዳ ኣብ ጥቕሚ ዝውዕሉ ክዳውንቲ ብፅኑዕ ዝቃወም ኮይኑ ኣፍረይቲ ክዳውንቲ ውሽጢ ዓዲ ጠለብ ንምምላእ ዓቕሚ ንምህናፅ ዝኽእል ደረጃ ብደረጃ እገዳ ክግበር ይመክር። ገለ ኡጋንዳውያን ሰፈይቲ ክዳውንቲ ከም ዊንፍሬድ ኤሪናይቲዌ መብዛሕትኡ ግዜ ፅሬት ናይቲ ኣብ ውሽጢ ዓዲ ዝስራሕ ጨርቂ ድኹም ምዃኑ ይኣምኑ። ብዙሓት ሰባት ኣብ ጥቕሚ ዝወዓሉ ክዳውንቲ ክገዝኡ ከም ዝመርፁ ዘገርም ኣይኮነን ከም ዝበለ ድማ ፎክስ ኒውስ ኣብ ገጻታ ኣስፊራ ኣላ። ሶኒ ኣብ ብራስለስ ርእሲ ከተማ በልጅም ዝተፈፀመ መጥቃዕቲ 2,000 ዜጋታት ምቕታሎም ነቲ ሃገር ኣሰቢድዋ ከም ዘሎ ተሓቢሩ። ንሶም ንሃገሮም ንምድጋፍ ናብ ስታድየም ኣብ ዘምርሕሉ ዝነበሩ እዋን ከም ዝተቐተሉ ተገሊፁ። ሓደ ካብቶም ግዳያት ማልያ ናይ ሃገራት ጋንታ ሽወደን ለቢሱ ስለዝነበረ ነቲ ቀታሊ ሽወደናዊ ምዃኑ ሓበሬታ ኮይንዎ ከም ዝኽእል ፖሊስ በልጅም ግምቶም ኣቐሚጦም ኣለዉ። ተፃወቲ ሽወደን ነቲ ሓበሬታ ምስ ሰምዑ እቲ ፀወታ ክቋረፅ ከም ዝሓተቱን ተቐባልነት ስለ ዝረኸበ ከዓ እቲ ፀወታ ኣብ ዕረፍቲ ከም ተቋረፀ ተፈሊጡ ኣሎ። ልዕሊ 35,000 ደገፍቲ ንጥንቃቐ ኣብ ውሽጢ ስታድየም ከም ዝፀንሑ ተገይሩ ክሳብቲ ኩነታት ናይቲ ጡርጡር ዝፍለጥ። እቲ ጡርጡር ምስ ሃደመ ኣብ ርእሲ ከተማ በልጅም ሃደን ሰብ ምስ ተጀመረን ድሕሪ ሒደት ሰዓታት ሚኒስተር ውሽጣዊ ጉዳያት ኣኒሊስ ኣብ ኤክስ ኣብ ናይ ቀደም ትዊተር ፈጻሚ ናይቲ ኣብ ብራስለስ ዝተፈፀመ ግብረ ሽበራዊ መጥቃዕቲ ከም ዝተቐትለ ሓቢራ። እሱ ኣኽራሪ ምዃኑ ወዲ ቱኒዝያ ምዃኑ ተወሳኺ ገሊፃ። ጋንታ ሽወደን ከዓ ብለይቲ ናብ ሃገራ ከም ዝተመልሰ ተፈሊጡ። እቶም ዝሞቱ ሓደ ኣብ ሱሳታት ሓደ ቃል ኣብ 7ታት ዕድመ ዝርከቡ እዮም። ሓደ ቃል እውን ተወጊኡ ኣብ ሆስፒታል ከም ዘሎ ተፈሊጡ። ቀዳማይ ሚኒስተር ሽወደን ኡሉፍ ክሪስተርሰን ኣብ ስቶክሆልም ኣብ ዝሃቦ ጋዜጣዊ መግለፂ እዚ ኣብ ልዕሊ ሽወደን ዜጋታት ሽወደን ዝፍፀም ግብረ ሽበራዊ መጥቃዕቲ ምዃኑ ኩሉ ዘመልክት እዩ። ሽወደናውያን ስለ ዝኾኑ ጥራዮም ከዓ ተቐቲሎም ኢሉ። እቲ ጡርጡር ሓሊፉ ኣብ ሽወደን ይበፅሕ እኳ እንተነበረ ኣብኡ ግን ኣብ ፋይል ፖሊስ ከም ዘየለ ተሓቢሩ። እቲ ቀዳማይ ሚኒስተር ኣብ ዝሃቦ መግለፂ ብተወሳኺ መንግስትን ኣገልግሎት ፀጥታን ኣብ ወርሒ ነሃሰ ኣብ ልዕሊ ሽወደን ብእስላማውያን ኣኽረርቲ ምፍራሕ ስዒቡ ነቲ ናይ ራዕዲ መጠንቀቕታ ናብ ካልኣይ ዝለዓለ ደረጃ ከም ዘዕበዮ ኣመልኪቱ ሕጂ ነቶም ስክፍታታት ምኽንያታውያን ከም ዝነበሩ ብንፁር ፈሊጥና ኣለና ኢሉ። እቲ ኣብ ሽወደን ዝነብር ኢራቃዊ ስደተኛ ዝፈፀሞ ምንዳድ ቁርኣን ኣብ ሃገራት እስላም ቁጣ ዝመልኦ ግብረ መልሲ ከም ዝሰዓበ ይዝከር።
ኣብ ወርሒ ሰነ ኣብ ኢራቅ ሰልፈኛታት ንኤምባሲ ሽወደን ከም ዝወረሩን መንግስቲ ኢራቅ ድማ ምስ ሽወደን ዝነበሮ ዲፕሎማስያዊ ዝምድና ከም ዘቋረፀን ይዝከር። ሰበስልጣን ሽወደን ነቲ ምንዳድ ቁርኣን ብተደጋሚ እኳ እንትኮነንዎ ኣብ ትሕቲ ናፅነት ምዝራብ ይፍቀድ እዩ ክብሉ ፀኒሖም ኣለዉ። መንግስቲ ንፖሊስ ብፀጥታ ምክንያት ከምዚ ዓይነት ተግባራት ደው ንምባል ዝለዓለ ስልጣን ክህቦ ድዩ ወይስ ኣይቦን ይምርመር ኣሎ። ኩሉ ሕጋዊ ዝኾነ ጉባኤ ኣይኮነን ክብል እቲ ቀዳማይ ሚኒስተር ገሊፁ ኣብ ሽወደን ትገብሮ ኣብ ካልእ ቦታ ሳዕቤን ክህልዎ ይኽእል እዩ። ብሴፖ ዝፍለጥ ኣገልግሎት ፀጥታ ሽወደን ሰሉስ ኣብ ዘውፅኦ መግለፂ እቲ ኩነታት ከቢድ ምዃኑን ምስ ሰበስልጣን ቤልጅን ብቐረባ ይሰርሕ ምህላዎም ገሊፆም። ኣብ ሽወደን ብፍሉይ ንቁርኣን ይኹን ካልእ ሃይማኖታዊ ፅሑፋት ምፅላም ዝኽልክል ሕጊ የለን። ህዝባዊ ሰልፍታት ናይ ምክያድ መሰል ብሕጊ መንግስቲ ሽወደን ዝተሓለወ እዩ። ፖሊስ ብሓፈሻ ፍቓድ ዝህቡ ህዝባዊ ምትእኻብ ብዘይ ዕግርግር ወይ ከዓ ኣብ ድሕነት ህዝቢ ሓደጋ ክኸትል ዘይክእል እንተኮይኑ ተኣሚኖምሉ እዩ። ሚኒስትሪ ጥዕና ጋዛ እስራኤል ብሰሉስ ኣብ ከተማ ጋዛ ዘካየደቶ መጥቃዕቲ ነፈርቲ ብቁስላትን ካልእ መፅለሊ ዝደልዩ ፍልስጥኤማውያን ዝመልአ ሆስፒታል ከም ዝሃረመ ኣማይ ሰባት ከም ዝሞቱ ገሊፁ። እቲ መጥቃዕቲ እንተተረጋጊፁ ድሕሪ 2008 ኣብ ዝተካየዱ 5 ውግኣት እስራኤል ዝፈፀመቶ መጥቃዕር እቲ ዝለዓለ ቀታሊ መጥቃዕቲ ኣየር ክኸውን እዩ። እቲ ሚኒስትሪ ብውሕዱ 500 ሰባት ከም ዝተቐተሉ እውን ሓቢሩ ኣሎ። ወሃቦ ቃል ወታደራዊ ሓይሊ እስራኤል ዳንኤል ሃጋሪ ብዛዕባ ሞት ኣብ ሆስፒታል ክሳብ ሕጂ ዝርዝር ሓበሬታ ከም ዘለ ገሊፁ ዝርዝር ምስ ረኸብና ንህዝቢ ክንሕብሮ ኢና ናይ እስራኤል መጥቃዕቲ ኣየር ምዃኑ ዘይምዃኑን ኣይንፈልጥን ድማ ኢሉ ድሒሩ ኣብ 24 ኒውስ ኣብ ዘውፅኦ ሓበሬታ ብመሰረት መንግስቲ እስራኤል ዝገበሮ መርመራ እቲ ኣብ ሆስፒታል ዝሃረመ ዝፈሸለ ሮኬት ሓማስ ምዃኑ ይግለጽ ኣሎ እንተኾነ ብካልእ ወገን ኣይተረጋገፀን ሰራዊት እስራኤል ኣብ ልዕሊ ፍልስጥኤማውያን ዕጡቅ ጉጅለ ሓማስ ዝገብሮ ፍሪ ቀጻሊ ስጉምታትን ንነዊሕ እዋን ትፅቢት ዝተገብረሉ ናይ መሬት ወራር ከይከውን ይኽእል እዩ ኢሉ ወሃቦ ቃል እስራኤል ንቐጻሊ መድረኻት ኩናት ንሻባሸብ ኣለና ከምዚ ክኾኑ እዮም ኣይበልናን ኩሉ ሰብ ብዛዕባ ናይ መሬት መጥቃዕቲ ይዛረብ ዘሎ ዝተፈለየ ነገር ክኸውን ይኽእል እዩ ከም ዝበለ ሲኤንቢሲ ሓቢራ ወታደራዊ ክንፊ ሓማስ ዝኾነ ብርጌድ ቃስም ትማሊ ሰሉስ ኣብ ዘውፅኦ መግለፂ እስራኤል ኣብ ማእኸላይ ወሽመጥ ጋዛ ብዝፈፀመቶ መጥቃዕቲ ነፈርቲ ላዕለዋይ ኣዛዚ ዕጡቕ ኣይማን ኖፋል ከም ዝሞተ ገሊፁ ኖፋል ክሳብ ሕጂ ኣብ ብደብዳብ እስራኤል ኣብ ጋዛ ዝተቐትለ ዝለዓለ ሽም ዘለዎ ዕጡቕ እዩ ሰራዊት እስራኤል ምሕቢኢ ሓማስ ትሕቲ ቅርፅን ማእኸላይ ምእዘዝን ዕላማ ይገብር ከም ዘሎ እዩ ዝገልጽ ኣብ ተመሳሳሊ ዜና ተማሊ ሰሉስ ኣብ ዶብ ሊባኖስን እስራኤልን ዳግማይ ግጭት ተላዒሉ ሓይልታት እስራኤልን ኣብ ሊባኖስ ዝርከቡ ዕጡቃት ጉጅለታት ድሕርቲ ኩናት ኣብ ጋዛ ካብ ዝጅመር ተኸታታሊ ትሑት ደረጃ ዘለዎም ግጭታት ተፀሚዶም ኣለዉ ካብ ሊባኖስ ዝተተኮሰ ፀረ ታንኪ ሚሳይል ተማሊ ሰሉስ ንጎ ኣብ ሰሜናዊ እስራኤል ኣብ ትርከብ ከተማ መቱላ ከም ዝዓለበን 3 ሰባት ከም ዝቆሰሉን ኣብ ሳፋድ ዝርከብ ማእኸል ሕክምና ዚፕ ሓቢሩ ኣብ ሊባኖስ ብቅፅበት ሓላፍነት ዝወሰደ ጉጅለ የለን እቶም ዝተጎድኡ ሲቪላት ድዮም ወታደራት ንፁር እኳ እንተዘይኮነ እስራኤል ግን እስላማውያን ሰባት ካብ ጥቃ ዶብ ሊባኖስ ዝርከብ ከባቢ ክወፁ ኣዚዛ ኣላ ድሕሪ እዚ እስራኤል ኣብ ደቡባዊ ሊባኖስ ኣብ ዶብ ዝርከቡ ሓያሎ ከባቢታት ብተኹሲ መዳፍዕን ፃዕዳ ፎስፈርን ብምውቃዓ መንግስታዊ ማእኸል ዜና ሊባኖስ ሓቢሮም ሰራዊት እስራኤል ታንክታቱ ናብ ሊባኖስ ገፀን ከም ዝተኮሳ እውን ተሓቢሩ ግብፂ ሕጂ እውን ምስ እስራኤል ብዛዕባ ምብፃሕ ሰብኣዊ ሓገዝ ነዳድን ኣብ ጋዛ ካብ መሰጋገሪ ንቁጣታት ትዛረብ ከም ዘላ ሓደ ላዕለዋይ በዓል ስልጣን ገሊፁ እቲ በዓል ስልጣን እስራኤል ንኩሉ መተሓላለፊ ሓገዝ ክትፍትሽ ከም ዘላን ዝኾነ ዓይነት ሓገዝ ንሓማስ ከም ዘይጠቅም ከተረጋግፅ ትደሊ ከም ዘላን ገሊፁ ስለምክታልኩም ብልቢ ነመስግን ሳብስክራይብ ንክትገብሩ እናዘኻኽርና ንሕጂ ዝበልናዮ መደብ ኣብዚ ንዛዝም ኣብ ዝቕፅል መደብና ክሳብ ንራኸብ ሰሰናየ ንምነየልኩም